ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቅንያኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቅንየ ይብለኩም። ናይ ሎማዓንቲ መደብና እምበኣር ኣዝያ ጥዕምቲ፣ ቅልጥፍቲ፣ ኣብ ሓጺር ግዜ ትስራሕ ድራር ክንሰርሕ ኢና ማለት እዩ። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣር ደልየኒ ኣብ ሓደ ባዴላ ማለት እዩ ሽጉርቲ መቲረ ገይረሉ ኣለኹ። ቀጺለ ዘይቲ ገይረሉ ኣለኹ ማለት እዩ። ሕጂ እዚ ብሓንሳብ ክልቲኡ ክንቀልዎ ኢና ማለት እዩ። ቀጺለ ከዓኒ ባርበሮንን ጉዕ ማለት እዩ፣ እዚ ሃለፒንዮ ገይረሉ ኣለኹ። ሕጂ ብዚ እንተ ደኣ ደሊኽን ነቲ ሃለፒንዮ ኣድቃቕ ኣቢልክን ክትመትርኦ ትኽእላ ኢኽን፣ ወይ ድማ ከምዚ ኣነ ገይረ ዘለኹ ነቲ ሓንቲ ኣብ ኣርባዕተ መቒልያ ማለት እዩ። ኣኸሎ ብፍረይ ፍረይ ዝበለ ገይረ። ቀጺለ ከዓ ሕጂ ጻዕዳ ሽጉርቲ ገይረሉ። እዚኣተን ኩላተን ኣጸቢቐን ምስ ተቐለዋ ከዓኒ ሕጂ ኣብዚ ችክን ክጥቀም እየ ማለት እዩ። መልሓጭ፣ ናይ ደርሆ መልሓጭ ተጠቂመ ኣለኹ። ኣብዚ ሕጂ ዝደለኽንኦ ክትጥቀማ ትኽእላ ኢኽን። ኣመታትራ ከዓ ከም ድሌትና ማለት እዩ። ሕጂ እምበኣረይ ከምዚኣ ጌርና ከዓ ንኹላተን ሕውስስ ኣቢልና ሕጂ እቲ ቅመማት ከነእትወሉ ኢና። ኣብዚ ዘድልየና ቅመማት እምበኣረይ እዚ ናይ ኢታልያን ሲዝኒንግ ተጠቂመ ኣለኹ፣ ፓፕሪካ፣ ከምኡ ድማ በርበረ ጸሊም፣ ጨው ማለት እዩ። ሕጂ ብዚ እቲ ኢታልያን ሲዝኒንግ ንገብረሉ ፍልይ ዝበለ ጣዕሚ ይህቦ ማለት እዩ። ኣዝማሪኖ፣ ቤዝል ገለምታት ገለ ኣለዎ፣ ብዙሕ ተሓዋወሰ ማለት እዩ። ከምዚ እንዳገበርና እምበኣረይ ናብ ኩሉ እቲ ቅመምና ከም ዝተሓዋወስ ንገብሮ። እቲ ደርሆ ከዓኒ ጣዕሚ ይወስድ ማለት እዩ። ሕጂ ቀጺለ ከዓኒ ሳልሳ ክጥቀም እየ። ሳልሳ ተደሊኽን ኮሚደረ ክትጥቀማ ትኽእላ ኢኽን ማለት እዩ። ኣክንዲ ሳልሳ ግን ሳልሳ ተኾይኑ ፍልይ ዝበለ ጣዕሚ ኣለዎ ማለት እዩ። ነቲ ሳልሳ መበታተኒ ዝኾነኒ ከዓኒ ማይ ተጠቂመ ኣለኹ። ከምዚኣ እንዳገበርኩ ከዓ ብማይ እንዳገበርና ከዓኒ እቲ ሳልሳ ናብ ኩሉ ከም እንድተሓዋወስ ክንገብሮ ኢና። እዚኣ ሕጂ በቃ ብስል ምስ በለት ወዲኣ እኺላ ኣላ ማለት እዩ። ከምዚኣ ትሪኣ ዘለኽን ጽቡቕ ሕብሪ ወሲዱ ኣሎ ወላ እቲ ደርሆ ማለት እዩ፣ እቲ ችክን። ከምዚኣ ከዓኒ ማያ ውድእ ምስ ኣበለት ነጥፍኣ ማለት እዩ። ቀጺለ ከዓ ሕጂ እዚ ባኒ ማለት እዩ። ኣብዚ ሕጂ ዝደለኽንኦ ዓይነት ባኒ ክትጥቀማ ትኽእላ ኢኽን፣ ወላ ንኣሽቱ ማለት እየ። ሕጂ ነቲ ባኒና ከምዚኣ ጌርና ኣብ ክልተ መቒልና እቲ ኣብ ውሽጡ ዘሎ ከዓኒ ጽቡቕ ጌርና ከነውፅኦ ኢና። ምኽንያቱ እቲ ዝሰራሕናዮ ናይ ችክን ኣብኡ ስለ ንገብሮ መታን እቲ ናይ ውሽጢ ንውሽጢ እትው ክብለልና ማለት እዩ። ከምዚኣ እንዳገበርኩ ከዓኒ ንኹላተን እተን ናይቲ ባኒ ኣውፅአየን ኣለኹ ናይ ክልቲኡ። ሕጂ እምበኣረይ ቀጺለ ከዓኒ ነቲ ባኒ ኣብ ባዴላ ፎርኖ ድኣቱ ፓርችመንት ፔፐር ገይረዮ ኣለኹ። ሕጂ ቀጺለ ነቲ ደርሆ ዝገበርናዮ ማለት እዩ፣ እቲ ሶስ ዝሰራሕናዮ እቲ መግቢ ኣብቲ ልዕሊ እቲ ባኒ ክንገብሮ ኢና፣ ከምዚ ትርእይዎ ዘለኽን ማለት እዩ። ኣብ ማእከል ኣብተን ደውፀናየን ማለት እዩ። ዕሙቕ ዝበለ ስለ ዝኾነ ጽቡቕ ገይሩ ክሕዞ እዩ። ከምዚኣ እንዳገበርና ከዓኒ ኣብ ክልቲኡ ክንገብሮ ኢና። ከምዚ ትርእዮ ዘለኽን ከዓኒ ንኹላተን ከምዚኣ ገይረ ገይረለን ኣለኹ ማለት እየ። ሕጂ እንተ ደኣ ደሊኽን ነቲ ጫፍጫፍ እውን ክትለኽዮ ትኽእላ ኢኽን። ካብኡ ተደይኮነ ግን ኣብኡ ከለውን ክትገድፍኦ ትኽእላ ኢኽን ማለት እዩ። ሕጂ ነቲ መግቢ ቁሩብ ጸቕጠቕ ኣቢለዮ ኣለኹ። ኣብ መጨረሽታ ከዓኒ ሕጂ ቺዝ ክገብረሉ እየ። ኣነ ኣብዚ መጀመርታ ቺደር ቺዝ ተጠቂመ ኣለኹ። ቀጺለ ከዓኒ ሞትዘሬላ ክጥቀም እየ፣ ክልቲኡ ክሓዋዊሰ ማለት እዩ። ኣብዚ ዝደለኽንኦ ዓይነት ክትጥቀማ ትኽእላ ኢኽን። እዚኣ ከዓኒ እታ ሞዘሬላ ማለት እያ። እዚ ሕጂ እቲ ሞዘሬላ ክቐይሕ ከሎ ጽቡቕ ጣዕሚ ወላ መልክዕን ይህቦ ማለት እዩ። ከምዚ ጌርና ከዓኒ እዚኣ ኣብ ፎርኖ ክሳብ እቲ ቺዝ ጌርናሉ ዘለና ድበስል ወይ ከዓኒ ድቐይሕ ማለት እዩ። ብዙሕ ግዜ ኣይወስደሉን እዩ። 10 ደቂቕ ገለ ኣቢሉ ይኣኽሎ እዩ፣ 10፣ 15 ደቂቕ ማለት እዩ። ከምዚኣ ከዓኒ ወዲኣ ኣላ ማለት እዩ። ከምዛ ትሪኣ ዘለኽን ሕጂ ከም ነንኣሽቱ ከምዚ ስላይስ ቁሩብ ርጉድ በለ ጌርና ቆሪፅና ክንቅርቦ ኢና። እዚኣ ከዓኒ ጁስ ክንሰርሕ ኢና፣ ምስኡ ንቕርቦ ማለት እዩ። ኣብዚ ስትሮበሪ ተጠቂመ ኣለኹ። ቀፂለ ከዓኒ በናና ማለት እዩ። ንዕኡ መጥሓኒ ዝኾነኒ ከዓኒ ማይ ተጠቂመ ኣለኹ። ከምቲ ዓቐና ማለት እዩ። ኣብዚ ሕጂ ሽኮር ገይረሉ ኣለኹ። ተደሊኽን መዓር ክትጥቀማ ትኽእላ ኢኽን። ከምዚ ከዓኒ እዚኣ በቃ ሰለስቲአን ማለት እዩ። ካልእ ማለት ዘይብሉ ክንጥሕና ኢና። ሕጂ ምስ ተጣሕነት ከዓ ነዚኣ መሲላ ኣላ ማለት እዩ። ኣዝያ ጥዕምቲ እያ። ክትፍትና ተስፋ ገብር። ብሕልፊ ሕጂ ከዓ ምስዚ ሃሩር ዘሎ ኣዝዩ ብዙሕ ፈሳሲ እዩ ዘድልየካ። ከምዚኣ ከዓኒ እቲያ መግብና ማለት እዩ። እቲኣ ከዓ እቲያ ጁስና ተዳልየና ኣለዋ። ብሓፂር ግዜ ቀልጢፍካ ክትስራሕ ትከኣል ማለት እዩ። ወላ ብደገ ነርካ ወላ ብስራሕ ነርካ መፂኻ ከተዳልዎ ትኽእል ዓይነት ማለት እዩ። ከምዚኣ ጌርና ከዓኒ ክንቅርባ ንኽእል ማለት እዩ። እቲ ኽንኣ ደስ ኢላትክን ክትከውን ተስፋ እንዳገበርኩ፣ ጠቓሚ እንተ ደኣ ኮይኑ ረኺብክንኦ ከዓ ናብ ፈተውትኽን መሓዙትክን ሼር በለኦ ኢኽን። ላይክ ኣይትረስዓ፣ ንመተባብዒ ድኾነኒ ኮመንት ምፅሓፍ እውን ኣይትሕመቓ ኢኽን። ክሳብ ብኻልእ ቪድዮ ድምለሰክን ከዓ ንኩላኻትክን ኣብ ዘለኽንኦ ሰሰናዩ።